ናበይ ናበይ ሓተካ ኣሎ ሰበይ። መመሊስካ ትጉብጥ ኣብ ክንዲ ትቐንእ ኣብዛ ዓለም ሓላፊት ብህይወትካ ትጣላዕ ኣብ ክንዲ ብትዕግስቲ ህይወትካ ተምዕሮ ባዶ ርባሕ ኮንካ ከም ምሁር ደንቆሮ ግዜኻን ህይወትካን ጌርካ ዝረምሮ ከምቲ ዝተባህለ ዘይስንኻ ሑጻ ቆርጥመሉ ፈቐዶ ትዘርኦ ትዘይረሃጽካሉ ነብስኻ ዘይትኣምን ውሉፍ ኮንካ ሕሙም ጌጋ ኣብ ልዕሊ ጌጋ መመሊስካ ትደጋግም። ናበይ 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 ናበይ። እወ፣ ከይሸግረካ ኢለ እኮ እየ ዘይደወልኩልካ፣ ኣታ ሃብቶም። ንዝውለድ ውላደይሲ ምእንታን ኣነ ከይሽገር ኢልካስ ከይደወልካለይ? እ? እንታይ ደኣ ዓይንኻ ዝብለን ዘሎ? መታን ክርድኣኒ እስኪ ብኣፍካ ድገሞ። ንስኻ ድላይካ ክትብለኒ ትኽእል ኢኻ። ኣነ ግን ክሓተካ ምደለኹ። ሕራይ ሕተተኒ። እዚ ዝውለድ ዘሎ ቆልዓ መን እዩ ባቡኡ? ክልቴና። መን? ኣነ ንስኻ? ኖ፣ ኖ፣ ካልኦት ክልተ እባ። ፍረ ሓፍትኻ እኮ ሽም ናይቲ ዝዓመጻ ሰብ ኣይትፈልጦን እያ። ኣሃ፣ እቲ ዝዓመጻን ንስኻን። ሽም ናይቲ ለዋህ ፈታዊኣ ስለ ትፈልጥ ግን ኣቦ ዘይብሉ ቆልዓ ኣይተዕብን። እሞ ልዕሊ ኩሉ ዘጉህየኒ ዘሎ እዚ እንዳኣሉ። ኣብ ጥበብ እንተ ኣሚንካ ኸኣ ከምኡ እዩ እቲ ምንባር። በል ሃብቶም ሓወይ ደንጉያ ክኸዳ። ንሓራስ እኮ ጸባ ውዑይ ወይ ሻሂ እዩ ዘድልያ። እንድዒ እዚ ደስ ከይብላ ኢለ እምበር ጋሻ ደኣ ኣብዚ እኮ ኣሎ። ሕራይ ንዓነይ ብሓንሳእ። እንታይ ኮይኑ ኢልኪ ትስሕቂ ኣለኺ? ናይ ብልበይ እኮ እየ ዝነግረኪ ዘለኹ። ኣነ ዓሻ ወድን ኣብ ሞባይልካ ትረኽቦ ጌምን ሓደ እዮም ንዓይ። ጌምስ ጓለይ፣ ግዜኻን ኣእምሮኻን ከማን ኣዘናግዖ። እዚ ወዲ ዊን እኮ ብዕሽነቱ ክትዘናጋዕ ትኽእል ኢኻ። ዋ፣ ኣታ መሓዛኺ ማርታ ዝበለትኒ ክነጊረኪ ዶ? ኣንቲ ንሳ ዊን ከምኡ እንድያ፣ ካብኡ ትፍለጢ ድመስለኪ። Birds the same feather flies together እኳ ዝበሃል። ክንድቲ ቁመታ እዩ ግስጥርና። ኣፋ ጁልዕሉዕ ኣቢላ ክተውጽኦ ከላ ነቲ ቃላት፣ ኣነ ኣብ ገጻ ጉህይ ጥራይ እዩ ድመጸኒ። ኣነ ከ እንታይ ይጸልኣ? መናህናህናህ ክትብል ከላ። ሓደ እያ። ኣብ ናይት ክለብ እያ ተላልያቶ። እሳ ክትዕለካ ከላ፣ መሓዛይ ካብቲ ዳንስ ፍሎር ኣይወጽን እዩ። ኣብ ዓራት ከ ንእንጅሉ ኣቢላ ትዛረብ ማርቲ። ውይ፣ ኣቲ ክንደይ ደኣ ክኢልክዮ? ንስኺ ኮንኪ እምበር ተራኢኽኒ? ንበረኸት ከ ተፍቅሮ ድዩ መሲልኪ? እንተዘይተፍቅሮ ደኣ ምስኡ ኣላ? ኣቲ ንዓይ ዘይትሓቲ ካብ ትህውትቲ ስኢልኪ። ኣነ ግን ቀጻሊ ምስኡ እየ ዝሪኣ፣ ምስ በረኸት እየ ዝሪኣ። ማርታ መሓዛይ ተፍቅሮ ነገር ዶ ክነግረኪ? ፍሉስ። ጉሩሽ። ዋ፣ ገንዘብ ኣሎ ድዩ በረኸት? ኣለዋን ፈረቓን። ሕጂ ደኣ እሞ ዳህራን እኮ እያ ኮይና። እንታይ? እዚ ነዲኡ ኣታሊሉ ዘምጽኦ ገንዘብሲ ገንዘብ ጌርክዮ? ኣቲ ጓል፣ በዲኡ ድዩ ዋላ ንፈጣሪኡ ኣታሊሉ ገንዘብ ኣለዎ እብለኪ ኣለኹ። ኣቲ ጓለይ፣ ኣነስ ኣይረኣኹሉን። ስምዒ እንዶ፣ ምሽ ንዓኺ ዓርክኺ ነይሩ፣ ይርይዓኪ ዶ ኣይነበረን? ዋ፣ ንመን? ንዓይ? ንዓይስ ዓርከይ በረኸት? ንዓይ እምበር፣ ንዓይ ከኣ ትብልኒ? ንዓይ እታ ዝለዓለት ገንዘብ ዘውጽለይ ዶ ክነግረኪ? ናይ ካፕችኖን ፓስታን ጥራይ። እሞ ሓቁ ድዩ ዳኽሽ እንዳ ሓግዝቲ ኮይኑ ጠባይኪ? እዋ፣ እንታይ ክትዛረቢ ኣለኺ እቲ? እንታይ ዋእ ትብሊ? ወዲ ከፍቅረካን ክፈርሓካን እንተኾይኑ ብብዙሕ ጠለባት ጌርካ ክተጨንቖ ጥራይ ደለካ። ኣይትበልኒ። ኪዲ እቲ፣ ደልያ ነብስኺ ከምኡ። ዋይ፣ ከምዚ ከኣ ኣሎ ኢኖ። ንወዲ ጅቡኡን ጨጎርኡን ብሓንሳብ ተለሒስካዮ ኣበድበድበድበድ እዩ ዝብለልካ። ጓለይ፣ ንሕናስ ጨጎራ ሰብ ከይለሓጽና ብቕንዕና ነፍቅር ሰባት ኢና። ኮንጎራ ኤርሚ ሓወይ፣ ፍረ ሓፍተይ ከኣ ሓሪሳ። እንቋዕ ሓጎሰካ፣ ግን ካልኣይ ግዜ ኢኻ ትነግረኒ ዘለኻ። ኣታ ተሓጎሰ እንድየ ምቁጽጻር ስኢነዮ በቃ። ትዝክሮ ዶ ከለኻ? ነየን ኢኻ ኤርሚ? እቲ ንሃብቶም ዝበደልካዮን ሓደ ግዜ ንስኻ ተስፋ ዝቖረጽካሉን። እዚ ደኣ ዝክሮ ጥራይ። ርኢኻዮ እቲ ደራሲ ንህይወት ከመይ ገይሩ ከም ዘንብባ? ዝገረመኒ ነገርሲ፣ ንዘይወለዶ ውላዱ ኣነ ኣቦኡ ኢሉ እኳ እዩ ኣፉ መሊኡ ንፍረ ሓፍተይ ተዛሪብዋ። ጸሓፊ እኮ ብብርዑ ጥራይ ኣይኮነን ዛንታ ዝሰርሕ። ደረስቲ ግን ንፍቕሪ ኣብ ድርሰቶም ጥራይ እዮም ዝከናኸንዎን ዘኽብርዎን። ኣነ ይሰማማዓሉን እየ ነዚ ኣንቂልካዮ ዘለኻ ኣተሓሳስባ። ከመይ ኮንካ ደኣ ዘይትሰማማዕ? ኣርቲስት ኣብ ሓዳሩ ዝጸንዐስ ክንደይ ካብ ሚእቲ እዩ እስከ ንገረኒ? ኣታ ኤርምያስ፣ ኣነ ክብለካ ዘይኮነሲ፣ እቲ ኩነታት እኳ እዩ ባዕሉ ከምኡ ዝብል ዘሎ። በቲ ሓደ ሸነኽ፣ ንዘይወለዶ ውላድ፣ ውላደይ ኢሉ ዝቕበል ኣርቲስት እንታይ ምበልካዮ እስኻ? እዚ ደኣ ሓደ ከም ሓሙስ ክኸውን ይኽእል እዩ። ኣይትዓሽ እባ። ሓደ እኮ እዩ መበገሲ ናይቲ ትሪልዮን ዝበሃል ቁጽሪ። ማለተይሲ፣ ዝጋነን ኣሃዝ የብሎምን ኣብ ሓልዮት ጓል ኣንስተይቲ ማለተይ እኮ እየ። ኩሉ ግዜ ዝና ዘለዎ ሰብ ዝፍጽሞ ጌጋ ጉሉሕ ስለ ዝኾነ እኮ እዩ። ክኸውን ከኣ ኣለዎ እምበር። ከምዚ ለባም ክጋገ ከሎ መራግጽቲ ዘይገድፍ ዝበሃል። ጌጋ ብዓሻ ይፈጸም፣ ብለባም ይደገም፣ ጌጋ ጌጋ ምዃኑ ይተርፎን። ኤርሚ ሓወይ፣ እዚ ክትጥዕሞ ጽንሓና። ሃብቶምሲ ንፍረ ሓፍተይ ኣብ ቀጻሊ ከፍቅራ ይኽእል ዶ ኢልካ ትሓስብ? ኣነ ኤርምያስ እምበር ሃብቶም ኣይኮንኩን። ኣታ ገምጋም እኮ እያ ንገረኒ ዝብለካ ዘለኹ፣ እንታይ ደኣ ካልእ ትኸውን ኣለኻ ደኣ? ዋታ ክንደይ ትደፍር? ኣብ ኣእምሮ ሰብ ኣቲኻ ክትግምግም ትኽእል ዲኻ? ኣታ ንዓኻ ደኣ ቀሊል እዩ ነይሩ፣ ግን ኣይደለኻዮን። ዋእ። ካብ ውሳኔታት ሃብቶም ተማሂርካ ዶ ተልካኒ? የስ፣ እወ። ኣብ ኣእምሮ ሃብቶም ኣቲኻ ገምግም ተልካኒ ግን እንድዒ እዩ መልሰይ። ኤርምያስ፣ ትቐርበኒ እሞ ጸኒሕካ ኸኣ ትርሕቕ። ደሓር እቲ ኣገባቡ ኣይፈለጥካያን ዘለኻ፣ ኩሉ ሕውስውስ ተብሎ ኣለኻ። ሃብቶምሲ ንፍረ የፍቅራ ድያ ኣየፍቅራን ኢልካ እኮ ኢኻ ትሓተኒ ዘለኻ። ያ ንስኻ ብነብስኻ እሾኽ ኢኻ። ኳእ። እሞ ትም ዘይንመርጽ፣ ካብ እሾኽ ዶ ዕምበባ ዶ ገለ ኢልና ካብ ንዛረብ። ንዘለኣለም ዋላ ትም በል። ኣታ ሰብ፣ ኣፍ ልበይ ነፊሐ ኣፈይ መሊኤ እኮ እየ ኢላ ዝብለካ ዘለኹ። ኣነስ ንሮዳስ ክልምን? ዋ፣ ከምኡ ዳ ዘይበልኩኻ? እውይ፣ ኣንቲ ንስኺ ትሕስዊ ዲኺ? ምሽ ከምኡ ክትብሊ ጸኒሕኺ? ኣነ ረሲዐዮ ከለኹስ ፈቐዶኡ ደድሕረይ እንዳኸደ የጨንቐኒ ኣሎ ኢላትኒ እየ ኢለካ። ሕራይ እንታይ ለውጢ ካብቲ ዝበልክዮ? ኣታ ኣዳም፣ ርእስኻ መፍቀዲ ጉርሽ ጥራይ ኢኻ ትጥቀመሉ። ብተማሂልኪ ክትረኽብዮ ዘይትኽእሊ ገንዘብ ኣይትወራዘዪ፣ ኣይትረኽብዮን ኢኺ። ንዓባ ሸረኽረኽ ከይብለካ ኣብ ዘለኽዎ ኮይነ። ኣንቲ ሸረኽረኽ እንዶ በሊ፣ ግን ከኣ ባዕልኺ ትዝሕሊ ኢኺ። ስማዕ እባ እስኻ፣ ክልተ ኣዋልድ ከተፍቅር? ሜላት፣ ትዛረብዮ ዘለኺ ርዳእኪ ኣሎ ድዩ? ንስኻ እምበር ትገብሮ ዘለኻ ርዳእካ ዶ ኣሎ? ኣነስ ምስ ሮዳስ እንታይ ኣለኒ? ምስኣ ዋላ ሓንቲ ተዘይብልካ ደኣ እንታይ ኣለካ እግሪ እግራ እንዳኸድካ ትርብሻ? እነግረኪ ኣለኹ ሜላት፣ ንማርታ ጥራይ ከይትነግርያ። ምስ ሮዳስ ዋላ ሓንቲ ነገር ተዘይብልካ ጥራይ እየ ዘይነግራ ንማርታ። ብምንታይ እስኪ ክኣምነኪ? ራጅል ተኾንካ ደኣ የእምሮ ሄዋነይቲ ምሽካዕ ትስእን? ወይለይ፣ የእምሮ ደቂ ሄዋን ከመይ ድዩ? እታ ዓሻ ትበሃል ጓል ልዕሊ እቲ ለባም ወዲ ዝሓስብ ኣእምሮ ኣለዋ። እሱሞ ግደፍዮ፣ ኣነ ምስ ሮዳስ ዋላ ሓንቲ የብለይን። ሕጂ እውን ኣይኣመንኩኻን። ኣቲ ሱስ ናትኪ ጉዳይ እዩ። ዋሃ ኢልካ ከምኡ ተዳሊኻ በል ጽናሕ። ንማርታ ክትነግርያ? ናተይ ወሳሲኸ ከማን ክነግራ እየ። ኣይትኣምነክን እያ፣ ኣይትድከሚ። ጠባይ መሓዛይ ደኣ እሞ ዝያዳ ኸኣ ኣነ ስለ ዝፈልጦ ኣይትሸገር። ኣቲ ክንደይ ክትደፍሪ ኢኺ? ንማርታስ ልዕለይ ትፈልጥያ? ጽፍራ ኣብ ገጽካ ምስ ሸኸለቶ ኣነ ልዕሌኻ ከም ዝፈልጣ ክትፈልጥ ኢኻ። በሊ ንስኺ ምስ ነገርክያ ንዝመጸኪ ሳዕቤን ተዳለዊ። ማሸቆለይ ካስማ እንድያ ሬዲ ኣለኹ ሓፍትኻ። ኣቲ እፍ ክብለኪ ክእል እየ። ካብ መዓስ እያ ኸ ዶና ንወዲ ሃሪማቶ ትፈልጥ? ኣቲ ጓል፣ ንዝጨከነትለይ ፍጥረትሲ ክድንግጸላ ትጽበዪ ኣለኺ? ደሓን፣ ልቢ ዝልብኻ ኾንካ ጥራሕ ሰላም በላ። ከመይ ኣለኺ ተልክያ እኮ እኽልቲ እያ ንዓኣ። ኣነ ዳይሞን ኣነ ኣብ ናይ ቀልዓለም ዓለም ንደቂቕ ከማን ክነብር ኣይደልን። ለይትን ቀትርን እያ ትድውለለይ ደላ እታ ዳይሞን። ስምዒ እንዶ፣ ንገርለይ ዝበልኩኺ ኣይነገርክያን ዲኺ? ዋእ! እቲ ንስኻ ዝበልካኒ እንተኢለያ ደኣ ህይወታ ክትሕልፍ? ኖ፣ ማለተይሲ ዓድኺ ተተመሊስኪ ዝበደልክኒ በደል ይቕረ ክብለልኪ እየ ኢለያ ምሽ? ኣታ ዳይሞን፣ ንሳ ዓዳ ክትምለስ ድሌት ዝበሃል የብላን። በላ ኣነ ኸኣ ክወጽእ ኣይደልን እየ ካብ ዓደይ። ዳይሞነይ በጃኻ ስምዓኒ። ኣቲ ጓል፣ ክትልምንኒ ይደልን እየ። ኣነ ዶ ደውለላ ኢለካ እየ? ባዕለይ ደዊለ ከራኽበካ። ንስኻ ሽዑ ዓድኺ ተመለሲ ትብላ። ኣነ ኢለያ፣ ንስኺ ኢልክያ፣ ናይ ምምላስ ጣዕሳ እንተልይዋስ እንታይ ለውጢ ኣለዎ? ኣነ እንዲ ሓፍታ። ንዓይ ግን ወላ ንሓንቲ መዓልቲ ዘኪራትኒ ኣይትፈልጥን እያ። ንዓኻ እንዳዘከረት ግን ለይትን ቀትርን ክትነብዕ ትውዕል ኣላ። ኤደን ደኣ እኮ ሕጂ እያ እኮ ተድልየኒ ነይራ ንዓይ። እንታይ ኢኻ ትብል ዘለኻ ኣይተረዳእኹ። ፍረ ሓፍተይ እኮ የላን። እውይ! ሞይታ! ኖ፣ ኖ፣ ሱዳን እያ ክትሕከም ከይዳ። እቲ ቆልዓኸ? ነብሰ ጡር ነይራ። እውይ ኣነ ወደይ! እዛ ዘላትካ ሽግር ንገራ እሞ፣ እመነኒ እብለካ እየ ዘለኹ ክትምለስ እያ። ዋ፣ ፌበን፣ ወዲ ሓፍተይ ስለ ዝሞተስ ደንጊጻ ክትመጸኒ? ኣታ ኤደን ሓፍተይ ለዋህ እያ። ለዋህቲ ሓፍትኺ ኣብ ነብሰይ ስለ ዝረኣኽዎ ኣይትደናግርኒ። ዋ፣ ዳይሞን። ንዓይ ዲኻ? ወንዓኻ። በረኸት እበሃል። ሽመይ ፈሊጥካዮ ስለ ዘለኻ ምንጋር ኣየድልየካን እዩ። ሽምካ መጸዊዕኻ ምኽንያት እንተተገዲስካሉ ጥራይ እዩ ንዓይ ዘድልየኒ። ዝጠቕመኒ ተኾይኑ ዳ እንተኾይነ ዘይግደሰሉ። እዛ ምሳኻ ዝጸንሐት ጓል። ኣሃ፣ ንፌበን ዲኻ? እወ፣ እንታይካ እያ ንዓኻ? ንሳ ደኣ ንዘይከውን ዘረባ ክትዛረብ ኣብ ጽርግያ ደው ዘበለትኒ ሰብ እያ። ኣታ ወዲ፣ ብዕድመ ዝዓብየካ ሰብ ምዃነይ እባ ፍለጥ። ዕላማኻ እንታይ ከም ምዃኑ ከይፈለጥኩስ ከኽብረካ ትጽበ? ንዓኻ ዝርብሓካ ነገር ክነግረካ እንዳደለኹስ ትዝልፈኒ? ኣታ ሓውና፣ ዓርክኻ ተኾይና እንዶ ንገረና። እዋእ! ንዓይ ፎርማይን መልክዐይን እንዳረኣኻስ ኣነ ነዚ ዓርካ ክኸውን? ነቨር! ፎይለ፣ መን ዲኻ እስኻ? እዚኣ ምሽ ንዓይ፣ ንዓኻ እውን ኮፒያኻ ኣይኮነትን። ክገርመካ ግን ኣብ ውሽጢ ደቓይቕሲ መን ምዃንካ ፈሊጠ። ኣታ ምሽ ንስኻ ዋላ እታ ዝወለደትኒ ኣደይ ከማን ጠባያ ኣይትፈልጦን እያ። መሽምካ ካብ እኽሊ ንላዕሊ እኳ ሰብ እዩ ዝስፈር። ኣታ ሰብ ክሰምዕ ዘይትፍትን ካብ ብዙሕ ትዛረብ። ሕራይ ተዛረብ ክሰምዓካ ምበልኩኻ፣ ግን ሕልናኻ ንእሰኒ ኣሎ። ኣታ ወዲ እዛ ጓል ተጠንቀቐላ። ካብ ምንታይ እየ ክጥንቀቐላ? ሓደገኛን ግዳይን ሰብ ስለ ዝኾነት እየ ዝዛረበካ ዘለኹ። በል ክነግረካ፣ ኣነ ሕጂ ካባኻ ጥራይ እየ ክጥንቀቕ። ግደፍ እባ፣ ኣብ ክጀላልዓካ ዝኽእል ደረጃ እባ ኣይተብጽሓኒ። ሆይለ፣ ኢደይ ስማይ ዶ ዓሚኹ እዩ ዘሎ? እወ ኣነ፣ ኣብ ዘይበረኸትሲ በረኸት ኢሎምኻ። ኣይፈለጥኩኻን እንተ ኢለካሲ ትቕየመለይ ዶ ትኾን ኣንታ ወደይ? ከም ዘይትፈልጡኒ ይፈልጥ እየ። ኣነ እየ ዝፈልጠኩም። ከመይ ደኣሉ እዚ ትግርኛኻ? ዝተጋገኹ ይመስለኒ። ኖ፣ ኣይፋሉ እንታይ ንምባል ድየ? ኣወዳድቓ ናይቶም ቃላትካ፣ ኣበሃህልኦም ከይተረፈሲ ስቁላት ኮይኖም ተራእዮምኒ እኮ ከምኡ ኢለካ ኣቦኻ ስዒድ። ኣቦይ ስዒድ ሓቀይ? ኣቦይ ስዒድ ምዃነይ ትፈልጥ ዲኻ ነይርካ ኮንካ ዋላስ ኣይፈለጥካን ጸኒሕካ? ኖ፣ ይፈልጠኩም እየ፣ ይፈልጠኩም ጸኒሐ። ኣቦኻ ስዒድ ኣነ እየ። ጽቡቕ፣ ሓንቲ ንእሽተይ ዛንታ ኣላ እሞ ምሳኹም ንዓኣ ሰሚዐ ክትነግሩኒ እየ መጺአ። እንታይ ዝዓይነቱ ዛንታ ደኣ? ኣነ ዝፈልጦ ዶ ዋላስ ኣነ ባዕለይ ዝገበርክዎ? ምእንታን ልብና ገሊህና ክነዕልል መንነተይ ዶ ቀዲመ ክነግረኩም? ሕራይ ረጎደ፣ ባህ እኳ ምበለኒ። ኣነ ጸሓፊ ዛንታ እየ። ዋህ፣ ብላዕ ኢሉካ። ከመይ ማለትኩም ኢኹም? ዘረባ ሸይጥካን ሓንጢጥካን ትበልዕን ትነብርን ተኾንካ ደኣ እሞ እንታይ ክብለካ ደሊኻኒ? ኣሃ፣ ደራሲ ማለትሲ እንታይ ምዃኑ መብርሂ ከድልየኩም እዩ። ኣንታ ወደይ፣ እቲ ቀደምሲ ዋጣን ጸሓፍን ዘረባ ይምነዎምን እዩ እዮም ዝበሃል ነይሩ እሞ፣ ከምኡ ኮይነ ደኣ ከይከውን? እሞ ኣቦይ ስዒድ ናብ ዘምጻና ጉዳይ ዶ ክንኣቱ ምስ ሰናይ ይቕሬትኡ? ደንጒኻ እኳ። ምጽላል ትበሃል ጓል ካብ ውላድኩም ውላድ ዘለዋ ጓል ትፈልጡ ዶ? እወ፣ እፈልጣ ጥራይ ዲኸ ዝበሃል ናይ ምጽላል ደኣ። እሞ ብዛዕባ እቲ ዕለልና እንታይ ይመስለኩም? እሞ ክትጽሕፎ ዲኻ ደሊኻ? ኖ፣ ኣይፋሉን፣ ክስንዶ እየ ኣነ። ትስንዶ ደኣ ንምንታይ ክሕግዘካ? ኖ፣ ጽባሕ ንግሆ ንፉዓት ጸሓፍቲ እንተመጹ፣ ቅንዕና ናይ ሓደ ኣቦ ተነገሩና ኢለ። እሞ ግዜ ኣለካ ድዩ? ኖ፣ ደሓን ብግዜ ኣይትሰከፉ፣ ክንድቲ ዝደለኹሞ ግዜ ግዜ ኣለና ኣነ። ዝወደይ እንድዕሉ፣ ንሕና እቲ ፍጥረትና ግዲ ዝጻባኣና ባዕሉ ኮይኑ፣ ፍጥር ክንብል ለዋሃት፣ ፍጥር ክንብል ዕጉሳት፣ ዓቃላት ገይሩ እዩ ፈጢርና። ከመይ እያ እዛ ፍጥረትና ዝበልኩማ ነገር? ደራሲ እየ፣ ጸሓፊ እየ እንዳበልካሲ ዝርዝራት ፍጥረትና ካባይ ክትንገር ደሊኻ? ንግር ዝበለካ ነገር ምሕታት ጸገም ኣለዎ ድዩ? ጸሓፊ ዛንታሲ ለባም፣ ካብቲ ሕብረተሰብ ምዕብል ዝበለ፣ ሓያል እዮም ዝገልጽዎ ሰባት። እሞ ኣቦይ ስዒድ፣ ኣብ ፍጥረትና ዶ ንመለስ? ሕራይ ንመለስ፣ ተመሊስና እኳ ኣለና። ረብል ዓለሚን ወላይ ንዓና ክፈጥረና ከሎ ደንገጽቲ፣ ለዋሃት፣ ሩህሩሃት ገይሩ እዩ ሰሪሑና። ከምኡ እዩ ገይሩ ሰሪሑና በቃ። ንኹሉ ሰብ እሱ ደኣ። ዋዕ! ታታ ኾንካ። ኣይፋሉ ንገሊኡ ጨካን፣ ንገሊኡ ለዋህ፣ ንገሊኡ ሕሱም፣ ንገሊኡ ጥዑም ገይሩ እንተዘይዘባርቐና ደኣ እሞ ከመይ ኣቢልና እቲ መቐረት ናይ ህይወት፣ መቐረት ናይ ሰብ ክንፈልጦ? ግን ኣብ ዓድና ሰብ ብሰብ እዩ ዝጠፋእ። እቲ ጨካን በቲ ለዋህ ድበስ፣ እቲ ዓሻ በቲ ለባም ሃስስ። ከምኡ እዩ። ጣሽሙ ዝኾነ የብልናን ኣጆኻ። ንቐጽል ዶ? ማለተይ ደኣ ንዕሽነትን ንጭካነን ውላደይ ብናተይ ለውሃትን ብናተይ ትኽ ዝበለት ቅንዕትን መገድን ገይረስ ኣተኻኺለዮ፣ ደቢሰዮ ንምባል እንዳኣለይ። እሞ ክሓተኩም ዶ ክጅምር ኣነ? በቃ ኣኸለ ዝበልኩኻ እኮ እዚኣ እያ። እዛ ትሪኣ ዝጸናሕካ ሓንቲ ጭራም ዛንታ እዚኣ እዮም ነጊሮምኻ፣ እዚኣ እያ ከኣ ኣነ ዝፈልጥ። ኪኖ እዚኣ ዋላ ሓንቲ ዛንታ የብለይን ኣነ ዝወደይ። ንዓይ ንኣረጊት ደኣ እንታይ እሞ ክትሓተለይ ኢኻ? ግና ዛንታ እንተደሊኻ ኣብዚ ምድሪ ዛንታ መሊኡ እዩ። እልፊ ኣእላፍ ዛንታ ኣሎ። ሰብን ዛንታን ኣብዚ መሬት ኣብ ድላይካ ቦታ ኩርናዕ ኢኻ ትረኽቦ። ኪድ ናብኦም ዛንታ እንተደሊኻ ማለተይ እየ። ሕጂ ዑዘዲን ምስ ምጽላል ኣሎ ኢልኩም ዶ ትኣምኑ? ዑዘዲን ወደይ ምስ ምጽላል ከይፈተወ ክህሉ እዩ። ምኽንያቱ ኣብዚ ዓዲ ወዲ ተባዕታይ ንጓል በዲሉ ኣይነብርን እዩ። ጉይኻ ተጨኒቕካ ወላ ሓንቲ ተምጽኦ ለውጢ የለን። ጭንቀት ውሽጠይ ከ ብምንታይ ከስተንፍሶ ደሊኻ ኣለኻ? ጭንቀትካ ደኣ በቲ ንቐጻሊ ክትገብሮ ዝግብኣካ ጌርካ ኢኻ ትፍውሶ። እዚ ትብሎ ዘለኻ እምነት ንኣብ ሽግር ዘየለ ኣዝዩ ኣዝዩ ቀሊል እዩ። ከምኡ ኣይትበል። ሰብ ዝያዳ ኣብ ፈተነ ክኣቱ ከሎ እዩ ዕድለኛ ዝኾን። እዚ ከመይ ገይረ ወስዶ መሲልካ? ኣለካ ምሽ ዘይምስጥ ሕንቅል ሕንቅሊተይ ከምዛ ኣኒማል ስቶሪ ከምኡ ገይረ እየ ዝወስዶ። ወዲ ሰብ እኮ ካብ እንስሳ እዩ ክመሃር ዘለዎ። ኣታ ጉደፎ እንዶ እዚ ውጽኢትን መደምደምታን ዘይረኽበሉ ክታ። ዋው፣ ጸገም የብሉን። ብሸነኸይ ወላ ሓንቲ ጸገም የብልካን። ሓፍተይ እኮ ኣብ ኣይሲዩ እያ ዘላ። ኣብ ጥቓ ሞት ከላሲ ከምዚ ናትካ ሕንቅል ሕንቅሊት ኣይክሰምዕ። ሕራይ ሓፍትኻስ ኣይሲዩ ኣትያ ኣላ። ትዕሸል ከ ደሓን ድዩ? ዋላ ጋሕ በላታ። ንምንታይ? እ? ንምንታይ ከ ኢልካኒ? እወ ሕጂ ኸማን ንምንታይ ጋሕ እብል እብለካ ኣለኹ ደጋጊመ። ፍረ ሓፍተይ እኳ ብሰንኪ እዚ ዕሸል እኮ እያ ኣብ ሓደጋ ወዲቓ ዘላ። ዳይሞን ትጋገ ኣለኻ። ታሂደ ተጋግየ ኣይፈልጥን እየ ኣነ። ከይትቕየመለይ ደኣ እምበር ኣነ እዚ ዕሸል እዩ ዘደንግጸኒ። ጥዑይ ዲኻ? ኣነ ደኣ ከምኡ እየ ዝብል። ካብ ፍረ ሓፍተይሲ እዚ ዕሸል እዚ የደንግጸካ? ኣንታ እወ ከምኡ እኮ እየ ዝብል ዘለኹ። እዚ ዕሸል እኮ ንስኻ እኮ ኢኻ እኮ። ውሽጠይ ተቓጺሉ ከሎ እኮ እየ ዝስሕቐካ ዘለኹ። እዚ ዕሸል እዚ እኮ ጡብ ኣዲኡ ቀመሰ፣ ሕቑፎ ኣዲኡ። ኤርምያስ! ኣቤት ዳይሞን። ዘረባና ኣርባዕተ ነጥቢ የድልዮ ኣሎ። ጽቡቕ። ስቕ ኢለ ኣለኹ፣ ስቕ በል። ስቕ ዝመተ ጥራይ ዝኽእሎ። እሞ ሌፍ በል በይንኻ። ኩሉ ግዜ ናይ ፍረ ሓፍተይ ውሳነታት ታህዋኽ ዝበዝሖ ጥራይ እዩ። ደሓን ዳይሞን ሓወይ፣ ኣይትሰከፍ። ኣብ ሱዳን ሓወቦይ ኣሎ እንዶ፣ ንዑ ሓግዛ ክብሎ እየ። ካብ ካንሰርሲ ተስፋ የለን በጃኺ። ዋእ፣ ኣታ ዳይሞን ሓወይ፣ ንፈጣሪ እኮ ኩሉ ይከኣሎ እዩ። እንድዒ ጓለይ ናይ ፍረ ሓፍተይሲ። ደሓን፣ ንሱ እሞ ግደፎ። ሕጂ ንስኻ እንታይ ትገብር ኣለኻ? ኣታ ኣነ ደኣ ክጭነቕ ክጉሂ ውዕል ኣለኹ ንበይነይ። ኣታ ከምኡ ክትብለኒ ኣይኮንኩን ማለተይሲ። ምስ ጉልበተይ ጾመይ ከይሓድር ዲኺ ፈሪሕኺ? ብዙሕ ገንዘብ ተለቓቒሓ ስለ ዝኸደትሲ። እ? ካባኺ ገንዘብ ወሲዳ ድያ? እወ ወሲዳ ካባይ። ክንደይ ዝኾነ? 10,000። 10,000? እንታይ ደኣ ኾንካ ሰንቢድካ? ስምዒ እንዶ፣ ንስኺ ደኣ 10,000 መዓስ ሂብክያ? እንታይ ደኣ መዓስ ሂብክያ ትብለኒ? ኣይኣመንካንን ዲኻ? ኖ፣ ገንዘብ ተለቂሓ ከም ዝኸደት ፍረ ሓፍተይሲ ኣይፈልጥን እየ ኣነ። ደሓን፣ ጥራይ ሓውያ ትምጻእ እምበር ጸገም የብሉን ኣጆኻ። ንዓይ እባ ኣይተቕልልዮ፣ እንታይ ኮይኑ ጸገም ዘይብሉ? ስምዓኒ እንዶ፣ ንዓኻ ዶ ገንዘበይ ሃበኒ ኢለካ እየ? ሕጂ ተዘይበልክኒ ጽባሕ ከኣ ትብልኒ። ብኸምዚ ትዛረቦ ዘለኻ ግን ሃባ እቲ ገንዘበይ ክብለካ እየ ጽባሕ ንግሆ። ሕጂ ምንጋርኪ ብዛዕባ እቲ ዕዳ እንታይ ዲኺ ትርጉሞ ትደልይኒ ዘለኺ? እንድዒ፣ ትርጉሙ ደኣ ባዕልኻ እስከ ንገረኒ። ዕዳ ሓፍትኻ እኮ ዕዳኻ እዩ ክትብልኒ እኮ ኢኺ ደሊኺ። ተገሪመስ ንውሽጥኻ ርእዮ ኣለኹ። እንታይ ኮይነ ኢልኪ ደኣ ኢኺ ብኸምኡ ትርእይኒ ዘለኺ? ኣታ፣ ነዚ ንጹህ ልበይ ስለ ዝደወንካዮስ ተገሪመ። እንታይ ክትዛረቢ ዲኺ ናባይ መጺኺ? እዚ ብተንኮል ሒዝካዮ ዘለኻ ጨካን ሓሳብ ከምኡ ከብለኒ ክኢሉ። እሞ ኣነ ድየ ተጋግየ? ስማዕ እንዶ፣ እዚ ቆልዓስ ብድሕሪኣ እንታይ ይበልዕ ኣሎ? እንታይ ይገብር ኣሎ ኢለ ተጨኒቐ ክሕግዘካ ተመጺኹስ ከምዚ ክትብለኒ? ተጋጊኻ ናይ ብሓቂ። በቃ እሞ ኣነ ደሓን ተጋግየ ይቕረ በልለይ። በቃ ሶሪ ኢለካ ኣለኹ። እንታይ ድዩ መሲልኪ 10,000 እሞ ካብዚ ሰዓት እዚ ስለ ዘይብለይ እኮ እየ። ኣነ ግን ካብ ሓፍትኻ ገንዘብ ዝበሃል ኣይደልን እየ። ጥራይ ንሳ ብደሓን ትምጻእ። ኣላ ፍረ። ዛንታኻ ንሓደ ደራሲ ነጊረዮ ኣለኹ። ደራሲ? ዋ፣ ኩሉ እቲ ንስኻ ትፈጸምካዮ ብድዐ ኣብ ልዕሊ ጓል ኣንስተይቲ መታን ካሊእ ሰብ ከይደግሞ፣ ካሊእ ሰብ ከኣ ካብ ናትካ ብድዐን ስቓይን መታን ክመሃር። ላ ሓውላ ወላ ቁወተ። ናበይ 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 ንምብጻሕ፣ ናበይ ናበይ ቁሩብ ዘይትጎርር፣ ናበይ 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 ኣንፈትካ፣ ናበይ ናበይ ህልውውት ኮንካ፣ ናበይ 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 ናበይ።